ዝርዝራ ዜና ኣብ ስልጣን ዘሎ ሰልፋ ሃገራዊ ጉባኤ ሱዳን ብዝገበረሉ ዕድመ መሰረት ጸሓፊ ህዝባዊ ግንባር ዲሞክራሲን ፍትሕን አቶ አልአሚን መሐመድ ሰዒድ ብ23 ጥቅምቲ ኣብ ዝተኸፍተ ራብዓይ ሓፈሻዊ ጉባኤ ናይቲ ሰልፊ ይሳተፍ ኣሎ። ኣብቲ መክፈቲ ስነ ስርዓት አቶ አልአሚን ብስም ህዝቢ ኤርትራ ኣቦ ወንበር ህግደፍ ፕሬዝደንት ኢሳያስ አፈወርቅን ብስሙን ኣብ ዘስምዑ ናይ ደገፍ ቃል ስለቲ ሕውነታዊ ዕድመ ምስጋና ድሕሪ ምቕራብ ኤርትራን ሱዳንን ኣብ ዞባ ቀይሕ ባሕሪ ቀርና ኣፍሪቃን ፈለግኒልን ሓደ ጂኦ ፖለቲካዊ ኣሃዱ ከም ዘቁማ ኣብ መንጎአን ዘሎ ጂኦግራፊያዊ ቅርበት ድማ ኣብ ዝተፈላለየ መዳያት ንረብሓ ህዝብታትን ብሽርክነት ክሰርሓ ከም ዝሓገዘንን ጸላዊ ተራ ከም ዘለዎም ብዝርዝር አብሪሁ። ሓድነት ብልጽግናን ምዕባለን ሱዳን ትርጉሙን ጽልኡን ኪኖ ሱዳን ንጎረባብቲ ሃገራት እውን ዝጸልዩ ዝበለ አቶ አልአሚን እዚ ንሽርክነታዊ ረብሓ ህዝብታት ናይተን ሃገራት ልዑል ኣገዳስነት ከም ዘለዎ ብምምልካት ካብዚ ሓቂ እዚ ብምብጋስ ኤርትራን ህዝባን ነቲ ዘሎ ህዝባዊ ታሪኻውን ስትራቴጂያውን ዝምድና ክልቲኡ ህዝብታትን ሃገራትን ኣብ ግምት ብምእታው ንዝበለጸ ሽርክነታዊ ረብሓ ክሰርሑ ግድን ከም ዝኾነ ብሪሆም። እዚ ከምዚ ኢሉ እንከሎ ጸሓፊ ህዝባዊ ግንባር ዲሞክራሲን ፍትሕን አቶ አልአሚን መሐመድ ሰዒድ ብ22 ጥቅምቲ ምስ ተሓጋጋዚ ፕሬዝደንት ሪፐብሊክ ሱዳን ፕሮፌሰር ኢብራሂም ገንዱር ተራኺቡ ኣብ ምዕባል ክልታዊ ዝምድናን ናይ መጻኢ ኣመታቱን ኣመልኪቱ ከም ተዘራረበ ይፍለጥ። ብመሰረት ዝተገብረሉ ዕድመ ኣብ ሱዳን ናይ ስራሕ ምብጻሕ ዝፍጽም ዘሎ ጸሓፊ ህግደፍ ኣብ ሱዳን ኣብ ጸንሓለን መዓልታት ምስ ዝተፈላለዩ ሰበስልጣን ሰልፊ ሃገራዊ ጉባኤን መንግስትን ኣብ ምዕዛዝ ክልታዊ ዝምድና ኣተኪሩ ከም ዝዘራረብ ዝረኸብናዮ ሓበሬታ ኣመልኪቱ። ኣብ ንዞባ ሃይኮታ ዝተሰርሐ ከዘንቲ ማይ ብዝነበረ ህጡር ክራማት እኹል ትሕዝቶ ብምውህላልን ጥሪት ነዊሕ ከይጓዓዛ ኣብ ቀረበአን ስተ ማይ ከም ዝረኽባ እዚ ድማ ንወነንቲ ጥሪት ናይቲ ከባቢ መስተርሆት ከም ዝፈጠረሎም ተሓቢሮም። ንሳቶም ኣብ ዝሃብዎ ሓበሬታ ብፍላይ ኣብ እዋን ሓጋይ ንጥሪቶም ዝኸውን ማይ ንምርካብ ይሽገሩ ብምንባሮም ነዊሕ ክሳግሙ ይግደዱ ከም ዝነበሩ ብምዝካር ሳላ ዝነበረ ጽቡቕ ክራማት ኩለን ራህያታት እኹል ማይ ክኽዝና ስለ ዝኸኣላ ዝበዝሐ ክፋል ወቕቲ ሓጋይ ተሸገሩ ከም ዝሓልፍዎ እምነቶም ገሊጾም። ንጥሪቶም ማይን ሰዓርን ክረኽቡ ላዕልን ታሕትን ክብሉ ሃልኪ ከም ዝነበሮም ዝሓበርቶም ወነንቲ ጥሪት ሎሚ ዓመት ግን ብዝነበረ ሰናይ ክራማት ኣብ በረኻታት እኹል ሳዕሪ ክበቁል እንከሎ ራህያታት እውን እኹል ማይ ብምኽዛንን መስተርሆት ከም ዝረኸቡ ኣረድዮም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንዞባ ሃይኮታ ኢንጂነር ዳዊት ብርሃነ ብወገኑ ናይ ሎሚ ዓመት ክራማት ጽቡቕ ዝርግሐን ዓቐንን ዝነበሮ ብምንባሩ ኣብቲ ንዞባ ዝርከባ ከዘንቲ ማይ እኹል ትሕዝቶ ከም ዘዋህለላን መጋሃጫታት እውን እኹል ሳዕሪ ከም ዘብቆለን ብምጥቃስ ወነንቲ ጥሪት ማይን ሰዓርን ንምርካብ ዘሕልፍዎ ዝነበሩ ሃልኪ ከም እተቐንጠጠ ሓቢሮም። ከም መቐጸልታ ናይቲ በብእዋኑ ክካየድ ጸንሐ ማእቶታዊ ንጥፈታት ነበርቲ ንኡስ ዞባ መጎሎን ኣብቲ ንኡስ ዞባ ዝነጥፉ ሰራሕተኛታት መንግስትን ኣብ ምባእታን ማእከላይን ደረጃ ቤት ትምህርቲ አልሑርያ ማእቶታዊ ንጥፈታት ኣሰላሲሎም። እቲ ማእቶታዊ ንጥፈታት ኣብ ውሽጢ ቀጽርታ ቤት ትምህርቲ ንዝተሰርሐ ግዝያዊ መምሃሪ ዳሳት ምጽጋን ምዃኑ ዕላምኡ ድማ ብሰንኪ ጽበት መምሃሪ ክፍልታት ቆልዑ ንዝተኸፍተሎም ናይ ትምህርቲ ዕድል ንኸይስእንዎ ከም ዝኾነ ርእሰ መምህር ናይታ ቤት ትምህርቲ መምህር ሃምዛ አቡበከር ሓቢሩ። ጽበት መምሃሪ ክፍልታት ንምቅላል ዝተሰርሐ ግዝያዊ መምሃሪ ዳሳት ዓመታዊ ጽገና እናተገብረሉ ከም ዘገልግል ዝጠቐሰ መምህር ሃምዛ ኣብ ምጽጋኑ ብሰንኪ ዘጋጥም ምድንጓያት ንመስርሕ መምሃርን ምስትምሃርን ተወሳኺ ጸገም ክኸውን ምጽንሑ ብምሕባር እቲ ዝተኻየደ ናይ ምጽጋን ስራሕ ነቲ ጸገም ኣብ ምቅላል ኣበርክቶ ከም ዘለዎ ብሪሁ። ተሳተፍቲ ብወገኖም እቲ ብምትሕባር ህዝብን ሰራሕተኛታት መንግስትን ዝተኻየደ ማእቶት መቐጸልታ ናይቲ ከካይድዎ ጸንሑ ተመሳሳሊ ዕማማት ምዃኑ ጠቒሶም ክሳብ መሰረታዊ ፍታሕ ዝርከብ ነቲ ግዝያዊ መምሃሪ ዳሳት ዓቕሞም ዘፍቅዶ ጽገና ክገብሩሉ ምዃኖም ኣረጋጊጾም። ህዝቢ በብኸባቢኡ መሰረታዊ ጥዕናዊ ኣገልግሎት ዝረኽበሉ ትካላት ምውዳድ ኣፍልጡ ኣብ ጥዕናዊ ኣገልግሎት ምዕባይ ከምኡን ጎስጓሳትን ኣስተምህሮታትን ምክያድ ሚኒስትሪ ጥዕና ልዑል ቆላሕታ ሂቡ ዝሰርሓሉ ዘሎ እዩ። መደበር ጥዕና ጉልዒ ንህዝቢ ተኸባቢ ትቦ ዘላ ኣገልግሎት ድማ መቐጸልታ ናይዚ ዕማም እዚ እዩ። ነበርቲ ጉልዒ ብዛዕባ ዝረኽብዎ ዘለዉ ኣገልግሎት ጥዕና ወኪል ኤሪና ኣብ ዞባ ማእከል ዮናታን ይዕብዮ ዘዳልዎ ጸብጻብ ኣሎ። ብርሃን ዓንደ መስቀል ካቕርቦ እዩ። መደበር ጥዕና ጉልዒ ዝምስገን ኣገልግሎት ትህቦም ከም ዘላ ነበርቲ ንኤሪና ብዝሃብዎ ሓበሬታ ገሊፆም። ጥዕና ዜጋታት ንምውሓስ በብኸባቢኡ ትካላት ጥዕና ብምውዳድ ከምኡ እውን ሞያውያንን መድሃኒት ብምቕራብ ንዝካየድ ዘሎ ጻዕሪ ብምድናቕ ኣብታ መደበር ጥዕና ዝረኽብዎ ዘለዎ ኣገልግሎታት ኣብ መድሓን ህይወት ዓብዪ ኣስተዋፅኦ ይገብር ከም ዘሎ ጠቒሶም ዝረአ ሓደ ጸገማትን ሕፅረታትን ክፍታሕ ተላብዮም። ተሓጋጋዚ ነርስ መንእሰይ ኢብራሂም ሕመድ ኣብ ዝሃቦ ሓበሬታ
ኣብታ መደበር ጥዕና ንሕሙማትን ነፍሰ ጾራትን ብዝተኻእለ መጠን ጽፉፍ ኣገልግሎት ንምሃብ ከም ዝጽዕሩ ብምጥቃስ ዝበዝሕ ዝኽሰት ሕማማት ብጉድለት ጽሬቱ ዘይተሓለወ ማይ ዝስዕብ ዘሎ ብምዃኑ ህዝቢ እቲ ከባቢ ምንጭ ማያቱ ብጽሬት ክሕዝን ንዘለዎ ማይ ኣፍሊሑ ክጥቀመሉን ተላብዩ ንሱ ስዒቡ ዕለታዊ ኣብታ መደበር ካብ 30 ክሳብ 60 ሕሙማት ሕክምናዊ ረድኤት ከም ዝረኽቡ ብዘይካ እዚኦም ናይ ክታበት መደብ ዝከታተላ ልዕሊ 4 ኣዴታት ከምኡ እውን ወርሓዊ ኩነታት ጥዕኖኦም ዝከታተሉ ሕሙማት ሽኮርያን ጸቕደምን ከም ዘለዉ ብምምልካት ዘሎ ጽበት ክፍልታት ሕፅረት ናውትን መድሓኒትን መምንጨዊ ፀሓያዊ ፀዓትን ኣምቡላንስን ፍታሕ ክናደየሉ ኣዘኻኺሩ ተገልገልተና ናይ ቲቪ ኣለውና ቲቪ ንርኢ ውፅኣትን ሰዓልን ኒሞንያን ማላርያ ኣላትና ማላርያ ይርአዩ ግን ብዙሕ ኣይኮነን ኣብዚ ቦታ እዚ ካብ ሰበክሳግም ስለ ዝመፁና ኣለዉ እንዲ ካብኦም እምበር ብሓፈሹ ኣብዚ ቦታ እዚ ብዙሕ ኣይኮነን ካሊእ ክንክና ደንሕፃንና ኣለዋ ክታበታት ናይ ቆልዑት ናይ ሕርስን ጥንስን ኣለና እቲ ኣበሽኡ እቲ ኣብ ካልእ ቦታታት ኣብ ዓበይቲ ሆስፒታላት ዝግበር ዳርጋ ግበር እዩ ኣብዚ ዓዲ እዚ እቲ ቦታ ፀቢብ እዩ እኹል ኣይኮነን ናይ ኣድሚት ቦታ ይብናን ካሊእ እዚ ናይ ድሬስን ቦታ ኸማን ተመቃቂሉ እዩ ዘሎ ብመጋረጃ ገለ ጌርና ኢና ንመቐሉ ዘለና ካሊይ ብሓፈሹ ፀገማት ኣሎ ኣብዚ ቦታ እቲ ዝዓበየ ፀገም ኮይኑና ዘሎ ግን እዚ ናይ ኦምፕላንስ ፀገም ኣለና ኣባል ባይቶ ዞባ ማእከል ኣቶ ጅምዕ ዑመር ብጊድዩ ዝበዝሑ ተገልገልቲ ናይታ መደበር ጥዕና ነፍሰ ጾራትን ክታበት ዝወስዱ ህፃናትን ምዃኖም ብምንጻር ዝካየድ ንጥፈታት ንኽዕወት ህዝቢ ንቕሓቱ ብምብራኽ ኣብ ከባቢኡ ንዝርከባ ትካላት ጥዕና ብግቡእ ክጥቀመለን ፀዊዑ ኣብ ከተማ ዓዲ ቀይሕ ኣብ ሆቴላት ቤት ቁርሲ ባራትን ዝሰርሓ ኣሳሰይትን ንጥፈታት ብፅፈት ንምስልሳል ዝሕግዘን ኣስተምህሮ ብሚኒስትሪ ዕዮን ሰብኣዊ ድሕነትን ተዋሂብዎን ኣማሓዳር ዞባ ዓዲ ቀይሕ ኣቶ ብርሃን እያሱ ዝሃቦ ቃል ኣስተምህሮታት ኣብ ምምሕያሽ ኣገባባት ስራሕ ሓጋዝ ተራኸም ዘለዎ ብምጥቃስ ንዝወሃብ ትምህርቲ ብተገዳስነት ምክትታል ረብሕኡ ቀሊል ስለ ዘይኮነ ተሳተፍቲ ብተገዳስነት ክከታተልኦ ናብ ግብሪ ከተግብሮን ኣዘኻኺሩ ነቲ ኣስተምህሮ ዝሃቡ ክኢላታት ተሳተፍቲ ዝነጥፍሉ ስራሕ ተኣፋፊ ብምዃኑ ንዘጋጥመን ብድሆታት ብንቕሓትን ልቦናን ክምክታ ከም ዝግባእ ብምዝኽኻር ብግዝያዊ ረብሓታት ከይተታለላ መጻኢ ህይወተን ከቋመታ መኺሮም ካብ ሆስፒታል ዓዲ ቀይሕ ነርሲ ዘቢብ ምብራህቶም ብወገና ቅድምን ድሕርን ሕርሲ ንዘጋጥሙ ሽግራትን ኣፈታትሑን ኣብ ግዜ ጥንሲ ናብ ሕክምና ብምምላስ ዝግበር ምክትታልን ድሕሪ ሕርሲ ንዝግበር ክንክንን ኣመልኪታ ሰፊሕ መብርሂ ሂባ ኣብ መወዳእታ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ኣቶ ሃይለ ገብረ ሚካኤል እቲ ኣስተምህሮ ቁኑዕ መኣዝን ዘትሕዝ ምዃኑ ብምጥቃስ ተሳተፍቲ ቁኑዕን ስነ ምግባራውን ኣካይዳ ክኽተላ ኣተሓሳሲቦ ተሳተፍቲ ድማ ዝወሃብ ምክርን ማዕዳን ድሕነተንን መጻኢንን ስለ ዝኾነ ቀጻልነት ክህልዎ ከምኡውን ሞያ ንኽቕይራ ስልጠናን ቁጠባዊ ሓገዛትን ክግበረለን ተላብየን ዝኸበርኩም ተዓዘብቲ ዜና ውሽጢ ሃገር ኣብዚ ይዛዘም ንዜና ወፃኢ ክንምለሰኩም ኢና ምክትታልኩም ክትቅጽሉ ደጊምና ንዕድም